ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና ንኽትከታተሉና ድማ ንዕድም ትካል ዕደና ወርቂ ብሩር ሓዝን ዚንጎን ኩባንያ ዕደና ኣስመራ ኣብዚ ሕጂ እዋን ኩባንያ ዕደና ኣስመራ ብሃገራዊ ኮርፖሬሽን ዕደና ኤርትራ ኢና መኮን ብሕታዊ ቻይናዊ ኩባንያ እምባደርሆ ዓዲ ንፋስ ድባሩባ ከምኡውን ጎቦ ወርቂ ዕደና ይካየድ ኣሎ። እዚ ፕሮጀክት ዕደና ብተመሳሳሊ ቢሻ ኢና መኮር 4% ሳንሪጅ ጎልድ ድማ 60% ይኸውን። ኩባንያ ዕደና ኣስመራ 3 ገጻ ዘለዎ ኮይኑ 32,000 ቶን ነሓስ 92,000 ቶን ዚንጎ 42,000 ኦነስ ወርቂ ከምኡውን 1 ቢልዮን ኦነስ ብሩር ኣብ ውሽጢ 8 ዓመታት ክሓፍስ ዕላማ ገይሩ ይሰርሕ ኣሎ። ብኻሊእ ዜናና ድማ ሓሊባይ ምንጭ ብቑዓት ዝተረጋገፀ ውሕጅ ጨው ምንጭ ማዕድናዊ ጨው ኮይኑ ዘሎ ጎልጎል ሓሊባይ ብ2025 ኣብቲ ሓድሽ ስትራቴጂካዊ ግራት ጨው ሓሊባይ ብዓይነቱ ፍልይ ዝበለ መጻረዪ ጨው ሓድሽ ማሽን ይትከል ኣሎ። ብኻሊእ ዜናና ድማ ወጥሪ ሱዳንን ኢሚራትን በዓል መዚ ሲቪል ኣቪዬሽን ኢማራት ዓረብ መንገዲ ኣየር ኢማራት ናብ ሱዳን ዝገብሮ ስሩዕ በረራ ደው ከብል ወሲኑ። ከም ዝፍለጥ መንግስቲ ኢማራት ኣብ ልዕሊ ሱዳን ከምኡውን ኣብ ቀርኒ ኣፍሪቃ ዘካየደ ዘሎ ጉዳይ ኩናት ውክልና ሱዳን ሓንቲ ካብኣተን ብከቢድ ጽልዋ ዝሃሰየት ሃገር እያ። ብኻሊእ ዜናና ድማ ቀዳማይ ሚኒስትር ኣብይ ኣሕመድ ዓሊ ኢትዮጵያ ብዘይ ኣፍ ደገ ባሕሪ እስርቲ ባህርያዊ ተፈጥሮ ኮይና ክትነብር ይፈቅድን ክብል ኣዒንታ ወደባዊት ከተማ ዓሰብ ብምዕራፍ ዘይተኣደነ ሰራዊት ከስልጥንን ኣፅዋር ክጎትትን ኣብ ዝረአየሉ ዘሎ እዋን ኤርትራ እውን ብወገና ብኣንፈት ደቡብ ክገጥማ ዝኽእል መጥቃዕቲ ንምብርዓን ኣፅዋራት ተራግፍ ከም ዘላ ወታደራዊ ምንጭታት ገሊፆም። ድሕሪ ተወርሒ ሕዳር 2020 ተወሊዑ ኣብ ወርሒ ሕዳር 2022 ደው ዝበለ ኩናት ትግራይ ዓመት ጸኒሑ ወርሒ ሕዳር 2023 እጀታ ኣፍ ደገ ባሕሪ ካልዕል ዝተሰምዐ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ ኣብ 2030 ሚልዮን ህዝቢ ዝህልዋ ኢትዮጵያ ወናኒት ኣፍ ደገ ባሕሪ ንምዃን ዲፕሎማስያውን ወታደራዊ ምንቅስቓስ ክገብርን ጸኒሑን ኣሎን። እቲ ንልዕሊ 1 ሚልዮን ህይወት ሰባት ዝቐጠፈ ንልዕሊ 2 ሚልዮን ካብ መረበቶም ኣፈናቒሉ ትሕቲ ቅርጽን ቁጠባን እቲ ሃገር ዝረመሰ ኩናት ትግራይ ደው ክብል ዝገበረ ስምምዕ ፕሪቶርያ ተግባራዊ ከይገበረ ኣብ ዝተፈላለዩ ከባቢታት እቲ ሃገር ዝካየዱ ዘለዉ ሕድሕድ ውግኣት ዲፕሎማስያዊ ዘተ ይኹን ወታደራዊ ስጉምቲ ደው ከብሎ ዘይከኣለ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ ጉዳይ ኣፍ ደገ ባሕሪ ካብ ቀዳማይ ኣጀንድኡ ሰሪዑ ካብ ብዙሓት ሃገራት ኣፅዋራት ክጎትትን መዓልታዊ ዘይተኣደነ ሰራዊት ከስልጥን ይረአ ኣሎ። ኣብ ኢትዮጵያ ዝግበር ነብሲ ወከፍ ምንቅስቓስ ዝፈለጥዎ ሰበስልጣን ኤርትራ ብወገኖም ኣብቲ ሃገር ንክገጥሞም ዝኽእል ሓድሽ ኩናት ንምምካት ምስ ሓያላት ሃገራት ዘለዎም ዲፕሎማስያዊ ዝምድናታት ብርክት ዝበሉ ዘመናዊ ኣፅዋራት የራግፉ ከም ዘለው እዩ ዝግለጽ። ካብ ወታደራዊ ምንጭ ሳተላይት ዝተረኸበ ሓበሬታ ከም ዘመላኽትዎ ኣብ ዝሓለፈ ወርሒ ሓምለ ጥራይ ብርክት ዝበላ ወታደራዊ ናይ ጽዕነት ነፈርቲ ኣብ ምዕርፎ ነፈርቲ ወደባዊት ከተማ ባፅዕ ክዓልባ ከም ዝተረኣያ ዝገልጹ ኮይኖም እተን ኣፅዋር ጽዒነን ምንባርን ክኾና ከም ዝኽእላ ዝተገመተ 4 ናይ ጽዕነት ነፈርቲ ኣብ ናይ ሰሙነ ኣፈላላይ ከኣቶ ከም ዝተረኣያ እቲ ሓበሬታ ይገልጽ። ኤርትራ ውሽጢ 3 ዓመታት ንሓይሊ ኣየራ ዘመናዊ ዕጥቂ ብምሽማት ዓቕሙ ከመሓይሽን ሚሳኤላትን ጸረ ነፈርትን ብምእታው መኻናይዝድ ኣሃታት ክተድልድል ትረአ ምህላዋ ብቐጻሊ ዝግለጽ ኮይኑ ኣብ ከባቢታት ዓሰብን ባሮትን ደቀ ምሓረን እውን ንሰማያዊት ኤርትራ ዝሕሉ ሚሳኤልን ጸረ ነፈርትን ድሮናት ተኺላ ከም ዘላ እዩ ዝንገር። እቲ ጸብጻወቱ ለመውፅእዎ ዘሎ ሓበሬታ ከም ዘመላኽቶ ሎሚ ክልተ ዓበይቲ መራኽብ ናብ ወደብ ባፅዕ ከም ዝኣተዋን ዝሓዘኦ ዘይተፈለጠ ናብ ወደባዊት ከተማ ባፅዕ ከም ዝኣተዋ ገሊጹ ኣሎ። ብኻሊእ ዜናና ድማ ኣብ ቀንዕናን ምክብባርን ዝተመስረተ ቀርኒ ኣፍሪቃ ቀይሕ ባሕርን ድማ ዕድላት ምምሕያሽን ሰላምን ብልጽግናን ዕዙዝ ሃናጽ ዝምድና ምስ ኤርትራ ንምምዕባል ድልውነት ኣሜሪካ ዝሕብር መልእኽቲ ፕሬዚደንት ትራምፕ ከም ጥዑም ዝምድና ኣብ ክልቲአን ሃገራት ከም ጥዑም ብስራት ኣብ ዝምድና ክልቲአን ሃገራት ክውሰድ ዝከኣል ኮይኑ ፕሬዚደንት ኢሳያስ ኣፈወርቂ በታ 19 ሓምለ 2025 ዘካየደ ቃለ መሕተት ምስ ኣሜሪካ ካብ ፈለማ ናጽነት ተተሒዙ ክልተ ኣብ ዝምድና ንምምዕባል ብወገን መንግስቲ ኤርትራ ጻዕርታት ከም ዝተካየደ ኣብ ቀረባ መዓልታት ኣብ እዋን ቀዳማይ እብረ ስልጣን ምሕዳር ትራምፕ ዝተጀመረ ጽምዶ ምንባሩ ዘጋጠምዎም ምኩልፋት ብዘየግድስ ኣብ ዝሕጂ እዋን መንግስቲ ኤርትራ ክቁጽለ ድልየትን መደብን ከም ዘለዎ ሓቢሩ ምንባሩ ዝፍለጥ ኮይኑ እዚ ከም ኣወንታዊ ስጉምቲ ኣብ ታሪክ ዝምድና ክልቲአን ሃገራት ማለት እውን ኤርትራን ኣሜሪካን ዲፕሎማስያዊ ዝምድና ንክልቲአን ሃገራት እውን ዝምድነን ምስ ኤርትራ ንምምሕያሽ ክዕድም ከም ዝኸውን እዩ ዝግለጽ። ብተስፋውነት ምዕያይ ጽቡቕ እኳ እንተኾነ ካብ ዓቐኑ ንላዕሊ ዘይክውንናታዊ ቅጽበታዊ ውፅኢት ክንጽበ ግን ድማ ኣድላይ ኣይኮነን። ብፍላይ ድማ ኣብ ዝሓለፈ ርብዒ ዘመን ቀሊል ዘይኮነ ሃስያ ዘውረደልና ፖሊሲ
ፖሊስ ምምሕዳር ኣሜሪካ ክልተ ኣውዙና ንምቕናዕ ባህናፅ ፃዕሪ ንምዕባሉ ግዜን ስራሕን ዝሓትት ኮይኑ ግዜን ስራሕን ይሓትት ምዃኑ ክጠፍአና ይኽእልን ቅድም ቀዳድሞም ደረጃ ምቅያር መልእኽትታት ክልቲኦም መራሕቲ ዘሎ ምዃኑ ዘይምርሳዕ ስዒቡ ድማ ከም ተቐዲምና ዝበልናዮ ዓቐብ ቁልቁል ክህልዎ ዝኽእል ብሓደ ረፍዲ መንገዲ ስትኽቕየር ዘይንጽበዮ ነዊሕ መስመር እዩ ኣብ ዝሓለፈ ሰሙን ምስ መንግስቲ ጥልያን ዝተኸተመ ናይ ምትሕባር ሰነድ ውፅኢትን ንላዕሊ ሓደ ዓመትን መንፈቕን ክፀዓረሉ ይጸኒሑ ምምዕባል ክልተ ኣውዙና ሽርክነታዊ ምትሕጋዝን ምስ ምዃኑ ምስ እንግንዘቦ ክብደት ናይቲ ምስራሕ ንምርዳእ የጽግምን ከምቲ ፕሬዚደንት ኢሳያስ እውን ምምሕያሽ ዝምድና ምስ ኣሜሪካ ውሽጢ ሰፊሕ ዞባዊ መቃን ተደሚሩ ክረአ ኣለዎ እምበር ኤርትራ ፍሉይነት ስለ ዘይህልዋ ምዋሉ ካልእ ተወሳኺ ዓመት እዩ ግን ከዓ ደጋጊምና ከም ንብሎ ዝሓለፍናዮ መድረኻት እውን ከም ንዝክሮ ንገዛእ ዓቕምና ምምዕባልን ምሕያልን መሰረት ኩሉ ስለ ዝኾነ ኣብ ምቅዳው ዳግማዊ ዝምድናታት እውን እንተኾነ እቲ ወሳኒ ዘቤታዊ ኩለንተናዊ ብቕዓትና ምዃኑ ክንርስዕ የብልናን ልምዓትና ድሕነትና ሰላምና ካባና ወፃእ ዘውሕስ መጉዚት የለን ብኻሊእ ዜናና ድማ ኣብ ንእዘባ ሃመልማሎ ምምሕዳር ከባቢ ጾሮና ብ3 ሐምለ ሰዓት 7 ምሸት ብርዋ ሰርዋ ትሰግር ዝነበረት ኣምቡላንስ ብጋሻ ውሕድ ብምውሳዳ ተሳፈርታ ብምልኦም ከም ዝሞቱ ወኪል ኤረና ሓቢሩ እታ ሰሌዳ ቁፅሪ ARG 1399 ዝሰቐለት ኣምቡላንስ በቲ ጋሻ ውሕድ ተወሲዳ ስለ ዝተገልበጠት መራሒ መኪና ዝርከቦም 11 ሰባት ህይወቶም ከም ዝሰኣኑ ካብ ፖሊስ ዞባ ዓንሰባ ዝተረኸ ሓበሬታ ኣፍሊጡ ሬሳታት ናይቶም ግዳያት ከም ዝተረኸበን ስርዓተ ቀብሪ ከም ዝተፈጸመ ድማ እቲ ሓበሬታ ብተወሳኺ ረዲኡ قديم تقرالي لتنا كولونيل دانيال كبده هبتون ود كبده بربعتنا حسي أما بلصان شمنتن عمت عدميو بهند بتاو حمام تسويهم أبو رحلكاتي شعين شعاتم 776 عمت أمرت أب هزباو حالتات حرنة إرتراس تسلفة تقرالي دانيال أبوان حرنة وقالسي أموقو عزيا ودب دحرناس الندما أب لوجستيكس موقو عزيا حيل مدري موقو عزيا سرحيتا 4 مقاعزيا جنبار علي تينا مرب كمون مأكل هزباو أقلقلو تكنيك باستفلالي صفحتات حلافنت نهزبون هاقرون بتوفاين نزقلقل حربنيايم لتنال كولونيل دانيال كبده أما مأكل هزباو أقلقلو تكنيك بدرجة وانا دايركتر كسر سنيحهم لتنال كولونيل دانيال كبده أبو 4 ولداتيهم سنسرعات قبر دمالو محموش تنحسي أما كان مقابر حربنيا تتاس مرات فتسيمهم مأكل هزباو أقلقلو تكنيك منستر مكلخال بمسوات قديم تقرالاي لتنا كولونيل دانيال كبده استسمع مرير حازن ناقلسه نسدرا بيتو مكالستون مسارحتون صنعاتي منهم ሃገራዊ ሓይሊ ፋኖ ኣምሓራ ኣብዚ ናይ ወርሒ ፀብፃዊ ዝሃቦ መግለፂ ኣብ ልዕሊ ሰራዊት ብልፅግና ዝወስዶ ዘሎ ዓወት መዘና የብሉን ኣቐድሞ ቢሉ ሃገራዊ ሓይሊ ፋኖ ኣምሓራ ኣብ ምዕራብን ጎጃምን ክስካብ ባህር ዳር ኣንጻር ሰራዊት ፌደራል ሓያል ግጥማት ክካይድ ቀንዮም ኣለዉ ሓይልታት ፋኖ ውሽጢ ወርሒ ዘይመልእ ግዜ ልዕሊ 30 ወረዳታት ክልል ኣምሓራ ልዕሊ 50 ግዜ ውግእ ከም ዘካየዱ እዮም ዝገልጹ ኣብዚ ውግእ ልዕሊ 3000 ዝኾኑ ወታደራት ስርዓት ኢትዮጵያ ክመቱ ከለዉ ልዕሊ 1000 ድማ ተማሪኾም ኣስታት 1000 ዝኾኑ ድማ ብወለንተኦም ብጥርኑፍ ሓይልታት ፋኖ ተጸምቢሮም ዝኸበርኩምን ዝኸበርክንን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኩም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታ ክሳብ ንራኸብ ሰላምና ትመነና በቡ ዘለኹም ሰላም ንዓኹም ይኹን ሰላም